بشوم أبون ودين منفس قدسون حدا أملاخ نأمن آمين بشوم أبون ودين منفس قدسون حدا أملاخ نأمن آمين بشوم أبون ودين منفس قدسون حدا أملاخ نأمن آمين أمان لو ما عند حزركم قريبة زلغو مدب دما نايا أبا سامي الزوال دبا قر لي حزركم قريبة زلغو حبيركم مساينة تصنعو خاء بعلمولو تزفائي سنايس آنحيت أبا سامي الزوال دبا قنا أبعسة تغلط عامتون دهالو أما شو مستباهلو بوتان دات سألي اتبحري دما ببرهان تغبيبو يرأي نبره كابت بحر وطيو نابتي كريسيان انت أتون اندا بغين اندا حزنن انت تسألي زرأي ووتهم كهانات إذا هسان قرعا نانا حاتيات اندا ترأي ديس وي انت حاتيات هالي وإيو معرغ نزي زحزنن زبكن اندا بلو أزيهم يقرروا منابرو أبا سامي زوال دبا أديو عمت مريم سدران نبرتان قريفا مسمان كوست أبا سامي الون كمنكسيلو نا أبو استيفانوس وكا انت لمنو أبو استيفانوس جن نتحسام لسوق قبولاي كألن أبا ساميل دما بناي بعلو فقط مس عبيد سبات بمغان نا مرحانة اجزي دبر مانكول زبها الجرام كيدون مانكوسا كابو مس مانكوسا أو نفسي إنه نجزامير تحاري غلغي ناي قدسان أرعوت إنه كتسكام يخي ناي ملاك نصهنا كتحلو يخي لومي أبكرمي قدسان ملائكتي قالكيدان آتي خلغي قالكي انت حليغي ملائكتي حقوسلكي قالكي انت زي حليغي دما مصاوتي اغان انت تكوني قندابله بزح مكرا اب العليا بزح نبره ن 17 عامتاتون ابت قدامون تقمطه اخلون ايبلع نيرو اكو راس زتوابو انجرا نهصاناتن اخلاباتن اندهابه حسره مسريو يمغب نيرو كمون كالي معالتي أوصلت النادتة اسكاب حمشة معالت خدينو يقومت نبره اسكاب زفلح يصبو يمو بدحري دما يمغبو نبره ازيو مرر تزخونو سعرتاتون يمغب نبره بدحريو ابوون اونو ساميل دما تخطيلومو نافت قدام مصمو بأبا أرحان استوبهالو أبو أمانكوسو أبا ساميل قديمو سلازمان كوسه نا أبو أدما يمهرون نبره أبا حدا وان نا 17 عامز تقمت ألا وينا استبهالت بوتا زنبرت انتخون بجا كماي دما بزي مكبي نا 10 عامات تقميتيو نا 5 عامز أكل سعري قوصلي فرامرن دابلع صنيحو كالي اغلقن كبلع ايكالن نابتي بعدتن داتو دما ن 4 معالتن ن 4 ليتن اندا صومه بصومن صولوتن اندا نبره دقاس كيسعرو اسكاب زوجح كف كيبله كيتقدمه بصنع تغارلو ينبر نبره عبي غرغار كعيتو وشتو كف كيبله عينتو سلم كيبله نفسو كم عنجتي كساب زدرقا صولوت يغبر نبره بدحريو فطاري تغليصلو نفسو بمولو فطار موصيو وزق ابوامو بدحري دما اتا عباي اصابعتو درزو بدحري دما طميتن صمئن طفالمو نفسون كم بحدش تحدثلو دحار بافو امن غليسو اغارو انت اسيرو قرار كدان تخرينو نا بحر انداتو اون يصلي نبره أبونا أونا ساميل بهوت السجان دهالله أزيون فليا زغونو تأمرات يسرح نبره لكعكم مسي بحرز غفل له أوان ونيرو مس كلهم قدسان ملائكة قينون زمس جنوا له أوان نيرو مس إسار بعثن كهانا السماء قينون عتان زعتنا له أوان ونيرو أب سماء ويرسالين قينو مس بعد قدس بطرس مس كلهم قدسان صار كأنا السماءات بمخن ما أدري زغربوا له أوانون نيرو بيقولوا زحزوا مصحفتي كي تركزوا على يتفونتي حمزوا وصلوا أوانون نيرو نادينا قدس رنجل مريم كمسجنا قلون كامرن العلي حدا أمدنا على حافظ ولو له أوانون نيرو تمسيتو كمسجنا خجمر كله نايت جزا مسرات الناتنا وصه ماي كم زحزة دمنا نجزو كامرن العلي حاف أبيلو زصن حلو جزيون نيرو
መንፈስ ቅዱስ ብብርሃን እንዳወሰደ ናብ ዝተፈላለዩ ገዳማት ስጋ ወደሞ ንኽቕበል የብጽሖ ነበረ። መልአክ ቅዱስ ሚካኤል ናይ ኩሉ ግዜ ሓላዊ እዩ ነይሩ። ብኩሉ ነገር ይረድኦ ልክዕ ከም ዓርኩውን የማኽሮ ነበረ። አባ ሳሙኤል ናይ ዱር አራዊቱን ይግዝኡሉ ነበሩ። ዓብይ ዝኾነ ገበል፣ ነብሪ፣ ዝብኢ፣ ሓርማዝ፣ አንበሳ ካልኦት እንስሳ ዘገዳማት እንዳመፁ እግሩ እንዳሰዓሙ ናብ ሰፈሮም ይምለሱ ነበሩ። እቶም አንበሳታት እግሮም ዕሾኽ ኣብ ዝተወግኡሉ ግዜ ብመርፍእ እንዳውፀ የድሕኖም ነበረ። አንበሳ ንዓጋዜን እንዳበልዓ ከሎ አባ ሳሙኤል ነቲ አንበሳ ክላርሓቐለይ ቆርቦታ ንኽዳነ ይደልዮ እየ ክብሎ ከሎ ይርሕቐሉውን ነበረ። ከምኡውን እቲ አንበሳ ናብ አባ ሳሙኤል ንምግቡ ዝኸውን ዛግራ ከይቀተለ ብህይወታ ሒዙሉ ይመጽእ ነበረ። አባ ሳሙኤል ካብ ገዳም ወፂኡ ናብ ካሊእ ገዳም ክኸይድ ኣብ ዝደለየሉ ግዜ ነቶም አንበሳታት ልክዕ ከም ፈረስን በቕልን ይጋልቦም ነበረ። መጽሓፍቲ እውን ይጽዕኖም ነበረ። ማንታ ንዝወለደት አንበሳ ዋላ እኳ እንተሃለወት ንደቃ እንዳሓቆፈ በብታራውን የጥበቦም ነበረ። አባ ሳሙኤል ናብ ደብረ ቀሊም ኣብ ዝኸደሉ ግዜ ኣብቲ ዕለት ንሱ ናይ ቅድስቲ ድንግል ማርያም በዓል ስለ ዝነበረ ንኽቅድስ ነገሮ። ካብ ሰማይ ሕብስትን ጽዋን መጺኡ ቅዱሳን ሐዋርያን ብየማንን ጸጋምን ኮይኖም እንዳዓጀቡ መንፈስ ቅዱስ እውን እቲ ሕብሽትን ጽዋን ጋሪዶም ሒዞም ወረዱ። ጎይታና እውን ኣብኡ ንዘለዉ መነኮሳት ኩሎም ናሃቱ ንኽኾኑ ከም ደቁ ኣስራት ጌራ ሃቦ። ዋልድባ ቅድሚ ምብጽሑ ንምዕራብ ኣንፈት ናይ 15 ኪሎ ሜትር ከባቢ ርሒቑ ዝርከብ ጥንታዊ ገዳም እንዳ ማርያም ናይ ሎሚ ደንበር እናተባህለ ዝጽዋዕ ኣብ ከባቢ ሰለኽለኻ ዝርከብ ኮይኑ ብ1326 ዓመተ ምህረት ኣብ 28 ዓመቶም ናብቲ ገዳም ኣተው። ይኹን ደኣምበር እቲ ቤተ ክርስቲያን ብዮዲት ጉዲት ተቃጺሉ ስለ ዝነበረ በዚ ምኽንያት ድማ ኣቦና ኣቡነ ሳሙኤል ንኻልኣይ ግዜ ናይ መጀመርታ ገዳሞም ሃነጹ። ን12 ዓመት ዝኣክል ኣብቲ ገዳም ተቐመጡ እሞ ልዕሊ 1500 መነኮሳት ስርዓተ ምንኩስና ስርዓተ ገዳምን ንደቆምን ንኣርድእቶምን ኣምህርዎም። እቲ ቦታ ብቆላም ጎቦን ተኸቢቡ ጸቢብ ብምዃኑ ንገዳማዊ ህይወት ጽቡቕ ነርኪ። ግን ከም ናይ ከፍቲ ደንበ ጸቢብኪ ምስ በልዋ ናይቲ ቦታ ሹም ደንበር እናተባህለ እስካብ ሎሚ እውን ይጽዋዕ ኣሎ። ናብ ደብረ ኣባይ ምስ ወረደ እውን እቲ ቦታ ወላ ሓደ ፍጡር ስለ ዘይነበሮ ነቲ ቦታ ድማ ጭል ሜዳ ጽም ዝበለ በረኻ ጽም በለ ምስ በሎ እስካብ ሎሚ እውን በቲ ሹም ንሱ ተሰይሙ ጽምብላ እናተባህለ እውን ይጽዋዕ ኣሎ። ዋልድባ ዝተመስረተሉ ብጥንታውያን ቀደምቲ ኣበው ዝተባህሉ እኳ እንትኾኑ አባ ሳሙኤል ምስ ኣተወ ግን ምድረ በዳ ኮይኑ ጠፊኡ ናይ ጣንጦ መእከቢ ኮይኑ ይጸኒሕዎ። አባ ሳሙኤል ዝተበታተኑ መነኮሳት ሰብሲቡ ዋልድባ ከም ብሓድሽ ኣሐዲሱን ኣቕኒዕዎን እዩ። ናይ ባሕታውያን መነባብሮ ኣቕኒዕዎ እቲ ገዳም ናይ መነንቲ ኣበው መሰብሰበ ገበሮ። አባ ሳሙኤል ዘዋልድባ ኣብ ቤተ ክርስቲያን ኣቐዲሱ ምስ ወፀ ናይ ጎይታና መድሓኒና ስጋ ወደሙ ዝተቐበለ ሰብ ንዓቐብ ከምልሶ ዝረአየ አባ ሳሙኤል ንኽብሪ ስጋ ወደሙ ብምባል ናይቲ ሰብ ተምላስ ይሰትዮ ነበረ። ዋላ እውን ኣብ ሓመድ ዝፈሰሰ እውን ይልሕሰውን ነበረ። ሽዑ ድማ ካብ ሰማይ ሳሙኤል ሳሙኤል ዝብል ድምፂ እውን ሰምዐ እሞ ናብ ሰማይ ምስ ጠመተ 7 ሰማያት ተኸፈቱ። ፈጣሪ እውን ኣብ ቅድሚ ሰብ ከም ዘኽበርካንን ፍጹም ከም ዘመስግንካንን ናይ እንዳማትካ ተምላስ እኳ ንሰለይ ክትብል ከይሓፈርካ ዝሰተኻዮ ኣነ እውን ኣብ ሰማይ ብዘሎ ኣብ ቅድሚ ኣቦይ ብኹሎም መላእክታት የመስግነካ እየ በሎ። ካልኦት ቅዱሳን እውን ከም በዓል ኣቡነ ተክለ ሃዋርያ ንኽብሪ ስጋ ወደሙ ክብሉ ዝቆረበ ሰብ ከምልስ ከሎ ይሰትይዎ ከም ዝነበሩ በቲ ቅዱስ ገድሎም ብሰፊሑ ተጠቒሱ እዩ። ቅዱሳን ኣቦታትናን ኣዴታትናን ንመድሓኒና ጎይታና ኢየሱስ ክርስቶስ ዘለዎም ክብሪ እስካብ ክንዚ ምዃኑ እዩ ዝገልጽ። ሓደ መዓልቲ ምሸት ኣብ ዝኾነ እዋን ንኣቦና ኣቡነ ሳሙኤል ዝበልዖ ምግቢ ሱር ኣቕረቡሉ እሞ ንሱውን ባሪኹ ኣብ ዝኾነ ቦታ ኣቐመጦ። ሸይጣን ድማ ተመን መሲሉ መጺኡ
ሽሉኽሉኽ እንዳበለ ናብቲ መኣዲ ኸይዱ መርዚ እውን ተፋኣሉ። ድሓር ንኣቦና ሮዲኡን ዘሩፋኤል ፀውዖ እሞ እዚ ጸላኢና ዝገብሮ ዘሎ ረኣዮ በሎ። ክልቲኦም ኮይኖም እቲ ሸይጣን መርዚ እናተፋኣሉ ነቲ መኣዲ ረኣይዎ። እቲ ወዲ መዝሙር ድማ ነቲ ተመን መቕተሊ በትሪ እውን ወሰደ። ኣብ ትሕቲ ኣቦና ኣቡነ ሳሙኤል እውን ወዲቑ ናብ ዝኸደ እውን ተሳእነ። ኣቡነ ሳሙኤል ግን ብልቡ ጨኪኑ ብሹም ኣቦን ወድን መንፈስ ቅዱስን ኢሉ ክበልዖ እውን ጀመረ። እቲ ወዲ መዝሙር ድማ ኣቦና ሆይ ንምንታይ ደኣ ናይ ተመን መርዚ ትበልዕ ኣለኻ በሎ። ብሹም ኣቦን ወድን መንፈስ ቅዱስን ኢልካ እንተ ባሪኽካዮ እቲ መርዝን መድሓኒትን ይጠፍእ እዩ በሎ። እቲ ወዲ መዝሙር ድማ እሞ ንምንታይ ደኣ በይንኻ ትበልዕ ኣለኻ ንዓይ እውን ሃበኒ እምበር በሎ እሞ ክልቲኦም እውን በልዑ። ዝነኽኦም እውን ኣይነበረን። እቲ መኣዲ በሊዖም ምስ ወድኡ ድማ እቲ ተመን ካብ ዝተሓብኦ ወፂኡ እውን ሞተ። ኣቦና ኣባ ሳሙኤል ናይ ቀለምሲስ ወይ ድማ ናይ ራእይ መጽሓፍ ይደግም ነበረ። እንዳደገመ እንዳሃለዉ ድማ ጎይታ ዝሓረዮ ዮሃንስ ናብኡ መፂኡ ናይ ራእይ መጽሓፍ ይትርጉመሉ ነበረ። ንኣባ ሳሙኤል እቶም ቅዱሳን መላእክቲ እንዳመፁ ናይ ጉልበት ስራሕ ይሰርሕሉ ነይሮም። ብበቕሊ ማይ ጽዒኖም ዘምፀሉ እዋን እውን ነይሩ። ሓደ ግዜ ኣባ ሳሙኤል ኣብ ገዳም እንዳሃለወ ጎይታና መድሓኒና ኢየሱስ ክርስቶስ ናብ ስፍርኡ መፂኡ ኮፍ ኢሉ ናተይ ፈታውየ ሰላም ንዓኻ ይኹን፣ ንስኻ ካብ ቁልዕነትካ ጀሚርካ ናሃተይ ኣገልጋሊ ኢኻ እሞ እንታይ ክገብረልካ ትደሊ በሎ። ትሑት ኣቡነ ሳሙኤል ድማ ናይ ነብሰይ ፈታውየን ጎይታይ መድሓንየ ኩሉ ሃፍቲ ባእኻ እዩ እሞ ምሕረትካን ምስልኻን ክርእየካ ምደለኹ በሎ። ናተይ ኣገልጋልየ ፈታውየ ዝደለኻዮ ኩሉ ካሊእ እውን ዘይተመነኻዮ ክውስኸልካ እየ በሎ። ኣባ ሳሙኤል ድማ ኦ ፈጣሪ ኣቦይ ሓደ ነገር ክልምነካ ይደሊ ኣለኹ በሎ። ኣብ ህይወት ዘመነይ ሓጢኣተይ ክሪኦ ከለኹ ይፈትዎ እየ፣ ናይ ካሊእ ሓጢኣት ግን ኣይተርእየኒ በሎ። ኣባ ሳሙኤል ግዜ ኣኺሉ ቅድሚ ምዕራፉ ቅዱስ ሚካኤል ነሓሰ 16 ናብ ገነት ነጢቑ ብምውሳድ ድሕሪ ዕረፍቱ ምስ ደቁ ዝነብረሉ ስፍራ ኣርአዮ። ኣብ 100 ዓመቱ ታህሳስ 12 ሰሉስ ብ1398 ዓመተ ምህረት ጎይታ ምስታ ንጽሕቲ ኣዲኡ ቅድስቲ ድንግል ማርያም ምስ ኣእላፍ መላእክቲ ወሪዱ ቃል ኪዳን ሃቦ። ፈታውየ ሳሙኤል ነፍስኻ ካብዚ ናይ ድኻም ተጋድሎ ዓለም ክትዓርፍ እያ ኢሉ ቅድስቲ ነብሱ ካብ ስጉኡ ብኽብሪ ፈልዩ ናብ መንበሪ ኣዕረጎ። መላእክቲ ብዝማሬ ብምስጋናን ብእልልታን እውን ኣዕረግዎ። ገድሊ ኣባ ሳሙኤል ዘዋልድባ ቅዱሳን ታሪክ። እሞ ዝኸበርኩም ተኸታተልቲ ናይ መረዋሕ ኢንተርቴይንመንት ንሎማዓንቲ ሒዘልኩም ቀሪበ ዝነበርኩ መደብ ናይ ኣባ ሳሙኤል ዘዋልድባ እዩ ነይሩ። ብኻሊእ ቅዱሳን እስካብ ንራኸብ ሰላምን ፍቕርን ንወዲ ሰብ ወስብሃት ለእግዚአብሔር።